መጻኹም ኣብዚ ቻናል ኣገደስቲ ዛንታታት ነቃቃሕቲ ሓሳባትን ንህይወት ዝጠቕሙ መልእኽታትን ክነቕርበልኩም ኢና ነዚ ቻናል ሓድሽ እንተኾይንኩም ላይክ ሼር ሰብስክራይብ ምግባር ኣይትረስዑ ኣብ ሓደ ከባቢ ሃና ዝተባሃለት መንእሰይ ነበረት ኣብ ዝኾነ መንገዲ እናኸደት ኣብ ቅድሚያ ክልተ መንገዲ ይረኣዩ ነበሩ ሓደ ናብቲ ትፈልጦ መንገዲ ዝመርሕ እቲ ካልኣይ ድማ ብፍጹም ዘይትፈልጦ መንገዲ ዝወስድ ነበረ ናበይ ክኸይድ ኢላ ንነብሳ ሓተተት እዚ ሕቶ ናይ መንገዲ ጥራይ ነበረን ናይ ህይወት ናይ ሕልሚ ናይ ዕድል ናይ መጻን ሕቶ ነበረ ሃና ካብ ቁልዕነታ ጀሚራ ዓብይ ሕልሚ ነይርዋ ንኣዲኣ ሓጎስ ክትብ ንህይወታ ክትቀይርን ኣብ ዓለም ገለ ዝረብሕ ነገር ክትሰርሕን ትደሊ ነበረት ግን ህይወት ከም ብተሓስቦ ኣይኮነትን ገለ እዋን ዝኣመነቶም ሰባት ኣታሊሎምዋ ገለ እዋን ዝሓለመቶ ዕድላት ኣምቢጥዋ እቲ ዝነበራ ተስፋ እውን ቀስ እናበለ ይደክም ነበረ ሓደ መዓልቲ ቃላት ኣቦኣ ዘከረት ጓለይ ሰብ ክወድቕ ይኽእል እዩ ግን ዳግማይ ክንትስእ እንተኽኢሉ ኣይተሰዓረን ማለት እዩ እዚ ቃል ኣብ ልባ ከም መብራህቲ ይበረቐ ካብታ መዓልቲ ጀሚራ ኣብ ክንዲ ነቲ ዝጠፍእ ሓሳብ ነቲ ገና ዘሎ ዕድላት ክትርኢ ጀመረት ሓደ ንግሆ ጉዕዞኣ ጀመረት እቲ መንገዲ ርሑቕ ነበረ እቲ ፈተና ድማ ብዙሕ እዩ ጥሜት ድኻም ፍርሒ ጥርጣርን ሓዘንን ኣብ ጉዕዞኣ ተሳንዮም ነበሩ ኣብ ሓደ ገጠር ሓንቲ ዓባይ ሰበይቲ ተራኸባት እታ ሰበይቲ ድሕሪ ነውሒ ዝበለ ግዜ ጸጥ ኢላ ሰሚዓታ ከምዚ በለታ ሃና እቲ ዝዓበየ ጉዕዞ ናይ እግሪ ጉዕዞ ኣይኮነን ናይ ልቢ ጉዕዞ እዩ እዘን ቃላት ኣብ ውሽጣ ተቐሪፀን ተረፋ መዓልትታት ሓሊፉ ሃና ብዙሓት ሰባት ተራኸበት ገሊኦም ሓገዝዋ ገሊኦም ጎድእዋ ገሊኦም ድማ ኣገደስቲ ትምህርቲ ሃብዋ ካብ ኩሉ ነገር ግን ሓደ ሓቂ ተማሂራ ህይወት ንኩሉ ሰብ ፈተና ትህብ ግን ኩሉ ፈተና ሒዙ ትምህርቲ ይመጽእ ኣብ ሓደ ከተማ ስራሕ ረኸበት ብትግሃትን ብተወፋይነትን ትሰርሕ ነበረት ህይወታ ቀስ እናበለ ይመሓየሽ ነበረ ግን ሓደ መዓልቲ እቲ ትካል ተዓፅዩ ሃና ስራሕ ሰኣለት ኣብ ቅድሚኣ ድማ እንደገና ጸልማት ተፈጠረ እቲ ናይ ቀደም ሃና እንተኾይና ምናልባት ተስፋ ምቆረፀት ግን ሕጂ ተቐይራ ነበረት እቲ ፀገም ከም መወዳእታ ዘይኮነስ ከም ሓድሽ መጀመርታ ረኣየቶ ብድሕሪኡ ንኻልኦት መናእሰያት ክትሕግዝ ጀመረት እቶም ተስፋ ዝቆረፁ ዝደኸሙን ዝተሰዓሩን ሰባት ታሪኻት ትነግሮም ነበረት ብዙሓት ሰባት ብቃላታ ተበረታትዑ ሓደ መዓልቲ ኣብ ጫፍ ኮረብታ ደው ኢላ ናብ ርሑቕ ጠመተት እታ ፀሓይ ብሓድሽ ብርሃን ትበርቕ ነበረት ኣብታ ቅጽበት ኩሉ እቲ ዝሓለፈቶ ጉዕዞ ዘከረት እታ ለይቲ ኣብ መንገዲ ደው ኢላ ናበይ ክኸይድ ኢላ ዝሓተት መንእሰይ ሕጂ ፈፂማ ካሊእ ሰብ ኮይና ነበረት ሽዑ ብፍሽኽታ ከምዚ በለት እቲ መልሲ ናይ ትሕቶ ኣብ መጨረሻ መንገዲ ኣይነበረን ኣብ ውሽጢ ኣይነበረ ናብ ኣየናይ ከም ዝኸይድ ካብ ምፍላጥ ንላዕሊ ከመይ ዓይነት ሰብ ከም ዝኸውን ምፍላጥ እዩ ኣገዳሲ ኣብታ ቅጽበት ሃና ተረድአት ሓቀኛ ዓወት ናብ ርሑቕ ቦታ ምብፃሕ ኣይኮነን ሓቀኛ ዓወት ኣብ መንጎ ፍርሕን ትብዓትን ዘሎ ርሕቐት ምስጋር እዩ ካብኡ ጀሚራ ሃና ጉዕዞኣ ቀጸለት ግን ሕጂ ብፍርሒ ዘይኮነስ ብእምነት ብጥርጣረ ዘይኮነስ ብተስፋ ብሓዘን ዘይኮነስ ብሓጎስ ምክንያቱ እታ ለነውሕ ግዜ ትደልያ ዝነበረት መንገዲ ረኺባታ ነበረት እታ መንገዲ ድማ ናይ ውሽጢ ልባ ዝወስድ መንገዲ ነበረት ኣብ ህይወትና ኩልና ሓደ መዓልቲ ናበይ ክኸይድ ዝብል ሕቶ ንሓትት ኢና ገሊና ብፍርሒ ገሊና ብሓዘን ገሊና ድማ ብጥርጣረ ንሓቶ ግን እቲ ሓቀኛ መልሲ ኣብ ወፃኢ ኣይርከብን ኣብ ውሽጥና እዩ ዝርከብ ንሕልምና ምእማን ንፈተናታትና ብተውዓት ምግጣምን ንጉዕዞና ብተስፋ መቐጻልን እዩ ናብ ሓቀኛ ዓወት ዝወስደና سمعين يا وفك زمرة سمعين يا وفك زمرة سمعين يا وفك زمرة